እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ንሎሚ ዓርቢ 7 ጉንበት ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ንፍልም ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ እየ። ፈለማ ቀንዲ ርእስተ ዜና። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ መንግስቲ ኣሜሪካ ኣብ ጉዳይ ቀርኒ ኣፍሪቃ ተቐቢሉ ኣዘራሪቡ። ትማሊ ኣብ መወሸቢ ማእከላት ብዝተገብረ መርመራታት 27 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኤርትራውያን ነበርቲ ዓባይ ብሪጣንያን ኣሜሪካን ምስሊ ኤርትራ ንምድዋን ዝግበር ዘሎ ሽርሒ ዝኹንን ሰላማዊ ሰልፊ ኣካይዶም። ኣሜሪካ ንመስርሕ ምውጻእ ሰራዊታ ካብ ኣፍጋኒስታን ኣብ ምሕጋዝ ትነጥፍ ሓድሽ ወተሃደራዊ ኣሃዱ ልኢኻ። ቱርክን ግብጽን ሻሕኪሩ ዝጸንሐ ዲፕሎማስያዊ ዝምድነአን ናብ ንቡር ንምምላስ ርክብ ኣካይደን። ጸሓፊ ጉዳያት ወጻኢ ኣሜሪካ ምስ ላዕለዎት ሰበ ስልጣን ዩክሬን ርክብ ኣካይዱ። ዝርዝራት ዜና። ፕሬዚደንት ኢሳያስ ኣፈወርቂ ትማሊ 6 ጉንበት ኣብ ሰዓታት ድሕሪ ቀትሪ ንፍሉይ ልኡኽ መንግስቲ ኣሜሪካ ኣብ ጉዳይ ቀርኒ ኣፍሪቃ ኣምባሳደር ጀፍሪ ፊልትመን ኣብ ኣዳራሽ ደንደን ተቐቢሉ ኣዘራሪቡ። ኣብቲ ንልዕሊ 4 ሰዓታት ዝቐጸለ ርክብ ፕሬዚደንት ኢሳያስ ንኣምባሳደር ፊልትማን ኤርትራ ሽግራት ቀርኒ ኣፍሪቃ ንምፍታሕ ምስ ኣሜሪካ ተሓባቢራ ክትሰርሕ ንዘለዋ ድልውነት ገሊጹ። ኣምባሳደር ፊልትማን ብወገኑ መንግስቲ ኣሜሪካ ኣብ ጉዳይ ቀርኒ ኣፍሪቃ ንዘለዎ ኣጠማምታ ንፕሬዚደንት ኢሳያስ ኣፈወርቂ ገሊጹሉ። ኣብቲ ርክብ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ተሳቲፎም ነይሮም። ከም ዝዝከር ፕሬዚደንት ኢሳያስ ኣፈወርቂ ብዕድመ ኣቦ መንበር ልኡላዊ ባይቶ ሱዳን ጀነራል ዓብዱልፋታሕ ኣልቡርሃን ኣብ ሱዳን ዘካየዶ ናይ ክልተ መዓልታት ናይ ስራሕ ምብጻሕ ፈጺሙ ትማሊ 6 ጉንበት ኣብ ሰዓታት ቅድሚ ቀትሪ እዩ ኣስመራ ኣትዩ። ሓበሬታ ካብ ሚኒስትሪ ጥዕና። ትማሊ 6 ጉንበት ኣብ መወሸቢ ማእከላት ዞባታት ማእከል ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 27 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ 17 ኣብ ዞባ ማእከል ኣስመራ፣ ትሽዓተ ኣብ ዞባ ደቡባዊ ቀይሕ ባሕሪ ማለት ሸሞንተ ኣብ ዓሰብ፣ ሓደ ኣብ ረሓይታ፣ ሓደ ኣብ ዞባ ሰሜናዊ ቀይሕ ባሕሪ ባጽዕ ኣብ ዝርከብ መወሸቢ ማእከላት ተዓቒቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ 52 ኣብ ዞባ ሰሜናዊ ቀይሕ ባሕሪ፣ 12 ኣብ ዞባ ማእከል፣ ብጠቕላላ 64 ኣብ ሆስፒታል ተዓቒቦም ክንክን ክግበረሎም ዝጸንሑ ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3734 በጺሑ ኣሎ። 3602 ካብዚኦም ሓውዮም ዝተፋነዉ፣ 12 ብሞት ዝተፈለዩ፣ 120 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 6 ጉንበት 2021። ኤርትራውያን ነበርቲ ዓባይ ብሪጣንያን ኣሜሪካን ምስሊ ኤርትራ ንምድዋን ዝግበር ዘሎ ሽርሒ ዝኹንን ሰላማዊ ሰልፊ ኣካይዶም። ብዛዕባ እዚ ዝተዳለወ ዜናዊ ጸብጻብ ኣሎ፣ ዳናይት ገብረ ህይወት ከተቕርቦ እያ። ኤርትራውያን ነበርቲ ዓባይ ብሪጣንያን ሕቡራት መንግስታት ኣሜሪካን ኤውሮጳዊ ሕብረት ኣብ ልዕሊ ኤርትራ ንዝወሰኖ ዘይሕጋዊ እገዳን ኣብ ዞባ ቀርኒ ኣፍሪቃ ተበጋጊሱ ዘሎ ናይ ሰላምን ብልጽግናን ተበግሶታት ንምዝራግ ዘካይዶ ዘሎ ናይ ጸለመ ንጥፈታትን ዘለዎም ተቃውሞ ዝገልጽ ሰላማዊ ሰልፍታት ኣካይዶም። ብ3 ግንቦት ኣብ ከተማ ለንደን ዓባይ ብሪጣንያ ኣብ ዝተኻየደን ኣባላት ማሕበረኮም ኢትዮጵያውያን ነበርቲ እታ ከተማ ዝተሳተፍዎን ሰላማዊ ሰልፊ፣ መንግስታት ሃገራት ዞባ ቀርኒ ኣፍሪቃ ብሓፈሻ፣ መንግስቲ ኤርትራ ድማ ብቐንዱ ኣብ ዞባ ቀርኒ ኣፍሪቃ ሰላም ንምስፋንን ምትሕብባር ሃገራት እዚ ዞባ ንምድልዳልን ንዘካይዶ ዘሎ ጻዕሪ ዘለዎም ደገፍ ገሊጾም። ሰልፈኛታት ዘይሕጋዊ ምትእትታው ኤውሮጳዊ ሕብረት፣ ብሪጣንያን ሕቡራት መንግስታት ኣሜሪካን ኣብ ዞባ ቀርኒ ኣፍሪቃ ደው ክብል ጸዊዖም። ነበርቲ ዝተፈላለያ ከተማታት ሕቡራት መንግስታት ኣሜሪካ ዝኾኑ ኤርትራውያን ድማ ብማዕከናት ዜናን ማሕበራዊ መራኸቢታትን ኣንጻር መንግስትን ህዝብን ኤርትራ ዝካየድ ዘሎ ናይ ጸለመ ዘመተ ዘለዎም ተቃውሞታት ዝገልጽ ፌርሞኦም ዝሓዘ ደብዳበታት ናብ ምምሕዳራት ዝነብሩለን ከተማታት ወከልቲ ህዝብን ፖለቲከኛታትን ኣቕሪቦም። ኣብቲ ኣጋጣሚ ዝግበር ዘሎ ምትእትታው ህዝብታት ቀርኒ ኣፍሪቃ ንዝሓለፈ 30 ዓመታት ንዝኸሰሮ ዕድላት ንምሕዋይ ጉዳዩ ብቕርበትን ብሓድሕድን ምትሕብባርን ንምፍታሕ ኣበጋጊስዎ ንዘሎ ጽምዶ ንምጥምዛዝ ዝዓለመ ምዃኑ ዝገልጽ መደረታትን ጭርሖታትን ቀሪቡ። ናብ ካልእ ዜና ክንሰግር፣ ዓንበርበብ ሼር ካምፓኒ ምስ ወከልተን ኮይነን ዝነጥፋ ኩባንያታት ርክብ ብምድልዳል ዕማማቱ ብዝለዓለ ንምፍጻም ኣበርቲዑ ይሰርሕ ከም ዘሎ ኣካያዲ ስራሕ ናይቲ ትካል ኣቶ ግርማይ ኣብርሃ ሓቢሩ። ንሱ ቀጺሉ፣ ቀንዲ ዕማም ዓንበርበብ ሼር ካምፓኒ ካብ ኩባንያታት ቶዮታ ፍርያት መካይን፣ ካብ ኩባንያ ያማሃ ናይ ጀላቡን ማይን ሞተረታት፣ ካብ ኩባንያ ኮማትሱ ድማ ማሽነሪታት ከምኡውን መቀያየሪ ኣቑሑ ናብ ሃገር ብምእታው ንመሸጣ ምቕራብ፣ ብተወሳኺ ኩለንትናዊ ጽገናታት ምግባርን ቴክኒካዊ ምኽሪ ምሃብን ኮይኑ፣ ዘእተወን ተሽከርከርቲ ክሳብ 100,000 ኪሎ ሜተር ዝጓዓዛ ወይ ን2 ዓመት ውሕስነት ከም ዝህብ ኣብሪሁ። ብዘይካዚ፣ ነቲ ተበጺሑ ዘሎ ናይ ተሽከርከርቲ ቴክኖሎጂ ናብ ሕብረተሰብ ብምትሕልላፍን ዋጋታት ምርግጋእን እውን ካብቲ ንጥፈታቶም ምዃኑ ኣነጺሩ። ኣቶ ግርማይ ኣብ መወዳእታ፣ ኣብ ዓንበርበብ ሼር ካምፓኒ ዝተመደቡ ሰራሕተኛታት ካብ ኮለጃት ብመካኒካል ኢንጂነሪንግ፣ ኣውቶሞቲቭ ቴክኖሎጂን ዝተመረቑ፣ ከምኡ እውን ካብ ቤት ትምህርቲ ሲነክነት ዝመጹን ምዃኖም ጠቒሱ፣ ኣብ 30 ዓመታት ን473 ኣባላቱ ኣብ ቴክኒክ፣ ምምሕዳር፣ መኽዘን፣ ብግብርን ክለሰ ሓሳብን ከም ዘሰልጠነ ገሊጹ። ብዘይካዚ፣ ን1680 ኣባላት ኮሌጅ ደንጎሎ፣ መሰልጠኒ ማእከል ሓይሊ ባሕሪ፣ ልምዳውን ገፈፍቲ ዓሳን መራሕቲ መካይንን ተመሳሳሊ ስልጠና ከም ዝሃበን፣ እቲ ትካል ምስ 175 ሃገራት ተዘርጊሐን ኣብ ዝርከባ ወከልቲ ቶዮታ ዓመታዊ ዝካየድ ውድድር ተሳቲፉ ብርክት ዝበለ ምስክር ወረቐት ከም ዝረኸበን ሓቢሩ። ኣብ እዋን ብረታዊ ቃልሲ ኣብ 1984 ዝተመስረተ ዓንበርበብ ሼር ካምፓኒ፣ ድሕሪ ናጽነት 1992 ብሓድሽ ውዳበ ከም ዝጀመረ፣ ኣብ 1996 ድማ ከም ወኪል ጃፓናውያን ኩባንያ ቶዮታ፣ ያማሃን ኮማትሱን ኮይኑ ከገልግል ከም ዝጸንሐ ዘሎን ገሊጹ። ኣብ ንኡስ ዞባ ዓዲ ቀይሕ ኣብ 15 ምምሕዳራት ከባቢ ኣብ ክልተ እብረ ን1180 ስድራ ቤታት 29,215 ጨቓዊት ብርትዓዊ ዋጋ ተዓዲሉ። ኣብ ሕርሻ ንኡስ ዞባ ዓዲ ቀይሕ ክኢላ ልምዓት መጋሃጫ ኣቶ ተስፋይ ገብረኪዳን ኣብ ዝሃቦ ሓበሬታ፣ ቅድሚ 6 ወርሒ ካብ ምምሕዳር ከባቢ ሕሽማለ፣ ሃዳሙ፣ ሓይነባ፣ ዑናቡር፣ ሳፍራ፣ መስጎሎዘላ፣ ማእለውያን ኣውህነን ን800 ስድራ ቤታት 19,715 ጨቓዊት ክወሃቦም እንከሎ፣ ብ2 ጉንበት ድማ ካብ ሽዱሽተ ምምሕዳራት ከባቢ ን380 ስድራ ቤታት 9500 ጨቓዊት ከም ዝተዓደለ ኣረዲኡ። ሚኒስትሪ ሕርሻ፣ ስድራ ቤታት ዝረብሓሉ ንጥፈታት ኣብ ምጥጣሕ ጻዕርታት የካይድ ምህላው ጠቒሱ ድማ፣ ኣቶ ተስፋይ፣ እተን ጨቓዊት ግቡእ ገዛ ተገይሩለን ክንክን እንተረኺበን ኣርባሕቲ ምዃነን ብምሕባር፣ ኩሉ ዘድልየን ክማልኡለን መኺሩ። ጨቓዊት ዝተዓደላ ስድራ ቤታት ብወገነን፣ እዚ ቅዱስ ሓሳብ ኣብ መነባብሮኦም ለውጢ ከምጽኣሎም ከም ዝኽእል ብምእማን፣ ኩሉ ዝከኣለን ጻዕርታት ክገብራ ምዃነን ገሊጸን። ድሕሪ እዚ ሓጻር መሰጋገሪ ስዒቡ ዝቐርበልና ኣህጉራዊ ዜናታት እዩ። ምሳና ጽንሑ። ኣብ ዜናታት ወጻኢ፣ ኣሜሪካ ንመስርሕ ምውጻእ ሰራዊታ ካብ ኣፍጋኒስታን ኣብ ምሕጋዝ ዝነጥፍ ሓድሽ ወተሃደራዊ ኣሃዱ ከም ዝለኣኸት ሓቢራ። ዕላማ እቲ ብርክት ዝበላ ነፈርቲ ውግእ ዝሓቖፈ ኣሃዱ፣ ሰራዊት ኣሜሪካ ኣብ እዋን ምውጻእ ከጋጥሞ ንዝኽእል ጸጥታዊ ስግኣት ንምክልኻል ምዃኑ ምምሕዳር ፕረዚደንት ጆ ባይደን ኣፍሊጡ። ኣሜሪካ ን20 ዓመታት ኣብ ኣፍጋኒስታን ልኢኻቶ ዝጸንሐት ሰራዊታ ክሳብ 11 መስከረም ጠቕሊላ ንምስሓብ ጀሚራ ከም ዘላ ጸብጻባት የረድኡ። ኣብዚ እዋን እዚ ኣብ ኣፍጋኒስታን ልዕሊ 2500 ወተሃደራትን 16,000 ሰራሕተኛታት ህንጻን ዘለዋ ኣሜሪካ፣ ኣብዚ ሒዝናዮ ዘለና ወርሒ ክትስሕብ እያ ተሰማሚዓ ነይራ። ይኹን እምበር፣ ጸጥታዊ ኩነታት ኣፍጋኒስታን ከም ዘሻቐላ ብምጥቃስ፣ ነቲ መደብ ክሳብ ዝመጽእ ወርሒ መስከረም ከም ዝሰሓበቶ ይፍለጥ። ምስሓብ ግዳማዊ ሰራዊት ካብ ኣፍጋኒስታን፣ ኣብ መንጎ መንግስቲ ኣፍጋኒስታንን ጣሊባንን ንዝካየድ ዝርርብ ባይታ ከጣጥሕ ከም ዝኽእል ይእመት። እንተኾነ ግና፣ ኣሜሪካ ኣብ ኣፍጋኒስታን ዘዋፈረቶም ኣስታት 8000 ዕሱባት ከም ዘለውዋን መዓስ ከም ዝወጹን ኣይተነጸረን ዘሎ። ካብ 2001 ኣብ ኣፍጋኒስታን ዝግበር ዘሎ ግዳማዊ ወተሃደራዊ ምትእትታው፣ ጠንቂ ናይዚ ሰብኣውን ጸጥታውን ክሳራታት ዘስዕብ ዘሎ ቅልውላው ከም ዝኾነ፣ ምስ ኩነታት ኣፍጋኒስታን ቅርበት ዘለዎም ወገናት ይጠቕሱ። ቱርክን ግብጽን ንልዕሊ 8 ዓመታት ሻሕኪሩ ዝጸንሐ ዲፕሎማስያዊ ዝምድነአን ናብ ንቡር ንምምላስ ብ6 ጉንበት ናይ ላዕለዎት ሰብ መዚ ርክብ ከም ዘካየዳ ተገሊጹ። ኣብቲ ኣብ ከተማ ካይሮ ዝተኻየደ ርክብ ብዛዕባ ዝተበጽሐ ስምምዕ ዝገልጽ ሓበሬታ እኳ እንተዘየለ፣ ዝምድነአን ንምምሕያሽ ምቹእ ባይታ ከጣጥሕ ከም ዝኽእል ግና ተሓቢሩ። እተን ሃገራት ኣብ ጉዳይ ሶርያ፣ ሊብያን ዒራቕን ከምኡ እውን ጉዳይ ጸጥታ ምብራቓዊ ማእከላይ ባሕርን ከም ዝተዘራረባ እውን ተፈሊጡ ኣሎ። ዝምድና ቱርክን ግብጽን ካብ 2013 ብዝተፈላለየ ጉዳያት ዛሕቲሉ ከም ዝጸንሐ ጸብጻባት የረድኡ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ትማሊ 6 ጉንበት ምስ ላዕለዎት ሰብ ስልጣን ዩክሬን ኣብ ዘካየዶ ርክብ፣ ሃገሩ ምስ ሩስያ ተፈጢሩ ብዘሎ ዘይምቅዳው ኣብ ጎኒ ዩክሬን ብምዃን ኣድላይ ዝበሎ ደገፍ ከም እትገብር ገሊጹ። ኣሜሪካ ንልኡላውነትን ግዝኣታዊ ሓድነትን ዩክሬን ንምሕላው ክትገብሮ ዝጸንሐት ኩሉ መዳያዊ ደገፍ ከም እተሐይሎ እዩ ኣንቶኒ ብሊንከን ኣፍሊጡ። ብዘይካዚ፣ ብሊንከን ሰብ መዚ ዩክሬን ብጉዳይ ጸጥታ ጸሊም ባሕሪ ከም ዝተዘራረቡ ማዕከናት ዜና ኣቃሊሐን። ብጉዳይ ዞባ ክሬምያ ምስ ዩክሬን ዘይተቃደወት ሩስያ፣ ኣብ መንጎ ኣሜሪካን ዩክሬንን ንዝግበር ርክባት ብዕቱብ ከም እትከታተሎ ተንተንቲ ፖለቲካ ይጠቕሱ። ሩስያ ኣብቲ ጉዳይ ዝግበር ግዳማዊ ምትእትታው ብትሪ ክትቃወሞ ከም ዝጸንሐት ጸብጻባት ይጠቕሱ። ኣብ 2014 ብጉዳይ ዞባ ክሬምያ ኣብ መንጎ ሩስያን ዩክሬንን ዝተኸስተ ምትፍናን ገና ፈኸም ይብል ከም ዘሎ ይፍለጥ። ትማሊ 6 ጉንበት ኣብ ምብራቓዊ ከተማ ኢየሩሳሌም ኣብ መንጎ ፍልስጤማውያን ሰልፈኛታትን ኣባላት ጸጥታ እስራኤልን ብዝተወልዐ ግጭት ብውሕዱ 22 ሰባት ከም ዝቖሰሉ ካብቲ ከባቢ ዝተፈነወ ዜና ኣረዲኡ። እቲ ገና ምሉእ ብምሉእ ዘይዓረፈ ግጭት ኣባላት ጸጥታ እስራኤል ሰልፈኛታት ንምብታን ኣብ ዝፈተነሉ እዋን ከም ዝሰዓበ እቲ ሓበሬታ ብተወሳኺ ኣፍሊጡ። ኣብቲ ኣጋጣሚ ኣባላት ጸጥታ እስራኤል ሓያሎ ሰልፈኛታት ኣብ ትሕቲ ቀይዲ ከም ዘእተዉ እዩ ዝግለጽ ዘሎ። ብ23 ሚያዝያ ኣብ ከተማ ኢየሩሳሌም ብዝተወልዐ ተመሳሳሊ ግጭት ካብ ክልቲኦም ብውሕዱ 120 ሰባት ከም ዝቖሰሉ ኣይርሳዕን። እዚ ከምዚ ኢሉ እንከሎ፣ ፈረንሳ፣ ጀርመን፣ ኢጣልያ፣ ስጳኛን ብሪጣንያን ዝርከበአን ሃገራት ኤውሮጳ፣ እስራኤል ኣብ ምዕራባዊ ገማግም ትሃንጾ ዘላ ሰፈራታት ኣይሁድ ንኣህጉራዊ ሕጊ ዝጥሕስን ንግጭት ማእከላይ ምብራቕ ዘጉህርን ምዃኑ ብምሕባር ከተቋርጾ ጸዊዐን። እስራኤል ኣብ 1967 ውግእ ጎቢጣ ኣብ ዝሓዘቶ ምዕራባዊ ገማግም ልዕሊ 600,000 ዜጋታት ኣስፊራ ከም ዘላ ይግለጽ። ናይ መወዳእታ ዜና። ኣብ ቻይና መጠን ትፋእ በከልቲ ጋዛት ካብ ድምር ናይቲ ኣብ ኩለን ምዕቡላት ሃገራት ዝትፋእ ተመሳሳሊ ጋዛት ከም ዝዛይድ ኣብ ኣሜሪካ ዝተኻየደ መጽናዕታዊ ጸብጻብ ኣመልኪቱ። ቻይና 27 ሚእታዊት ናይቲ ናብ ኣየር ዝትፋእ በከልቲ ጋዛት ክትሽፍን እንከላ፣ ኣሜሪካ 11 ሚእታዊት፣ ህንዲ ድማ 6.6 ሚእታዊት ይሽፍና። በቲ ተርእዮ ዝተሻቐለ መንግስቲ ቻይና መጠን ትፋእ በከልቲ ጋዛት ክሳብ 2060 ናብ ዜሮ ደረጃ ንምውራዱ ይሰርሕ ከም ዘሎ እዩ ዝሕብር። ቻይና ጥራይ ዘይኮነት፣ ካልኦት ምዕቡላት ሃገራት እውን ንመጠን ትፋእ በከልቲ ጋዛት ናብ ደረጃ ዜሮ ዘውርዳሉ ናይ ግዜ ገደብ የውጽኣ ከም ዘለዋ ይፍለጥ። ትፋእ በከልቲ ጋዛት ቀንዲ ጠንቂ ምውሳኽ ዓለማዊ ዋዒ ምዃኑ ክኢላታት ኣከባቢ ይገልጹ። ልዕሊ 90 ሚእታዊት ጠንቂ ምምዝባል ክሊማዊ ዋዒ ግጉይ ንጥፈታት ወዲ ሰብ ከም ዝኾነ እዮም እቶም ክኢላታት ብተወሳኺ ዝጠቕሱ። ክቡራት ተዓዘብትና፣ ዜናታት ናይ ሎሚ ፍርቂ መዓልቲ እዚ ክትከታተልዎ ዝጸናሕኩም እዩ ነይሩ። ንስለ ምክትታልኩም ነመስግን። ብሩኽ መዓልቲ።